ኣብዚ ዘለናዮ ግዜ ዝተፈላለያ ሃገራት ዓለም ነናተን መዓልቲ ምምራጽ ወይዘሪት ጽባቐ ኣለወን። እዚ ምርኢት ወይዘሪት ጽባቐ ድማ እተን ሃገራት ዝተፈላለየ ፌስቲቫላት፣ ካርኒቫላት ወይ ፋሽን ሾው ብምድላው ኣብኡ የቕርብኦ። እታ ኣብኡ እትምረጽ ጓል ኣንስተይቲ ድማ ወይዘሪት ኩለን ተባሂላ ትምጎስን ትውደስን። ካብኡ ሓሊፋ እውን ተዓዋቲት ዝተፈላለየ ፋይናንሳውን ንዋታውን ስልማታት ብምዃን ዘውዲ ናይ ዝተፈላለየ ክብርታት ትደፍእ። ክሳብ ዝቕጽል ውድድር ድማ ምስ ክብራ ትጸንሕ። እዚ ልምዲ እዚ ኣብ ሃገራት ኤውሮጳ ኣብ መጀመርያ 20 ክፍለ ዘበን ከም ዝተጀመረ እዮም መዛግብቲ ታሪኽ ዝሕብሩ። ኣብ መፋርቕ ናይቲ ዘመን ከም ዓለማዊ ፈስቲቫል ምምራጽ ወይዘሪት ዓለም ክተኣታተው ጀሚሩ። ኤንሪክ ሞሪ ዝተባህለ ወዲ ብሪጣንያ ኣብ 1951 ንመጀመርያ ግዜ ምርጫ ወይዘሪት ዓለም ዘዳለወ ሰብ ብምባል ስሙ ተመዝጊቡ ንረኽቦ። ንሱ ክሳብ ኣብ 2000 ዓመተ ምህረት ካብዚ ዓለም ብሞት ዝፍለ፣ ነቲ ብስያመ ወይዘሪት ዓለም ዝፍለጥ ትካል ንሱ ይመርሖ ነይሩ። ኣብ ዓለም ዝተፈላለዩ ውድድራት ቁንጅና ኣለዉ። ካብዚኦም ብዕብየቶም ኮነ ዓለማዊ ተፈላጥነቶም ኣብ ቀዳማይ ደረጃ ዝስርዑ ድማ ከም ሚስ ወርልድ፣ ሚስ ዩኒቨርስ፣ ሚስ ኢንተርናሽናል፣ ሚስ እርዝ ተባሂሎም ዝፍለጡ ዓበይቲ ዓለም ለኻዊ ውድድራት ኣለዉ። እዞም ውድድራት ብዓለም ደረጃ በብዓመቶም ኣብ ዝተፈላለየ ከተማታትን ሃገራትን ይካየዱ። ውድድር ሚስ ዩኒቨርስ ከም ኣብነት እንተወሲድና፣ እዚ ውድድር እዚ ኣብ ዓመተ 1952 ዝተጀመረ ኮይኑ፣ ብሜክሲካውያንን ታይላንዳውያንን ወነንቲ ዓመት መጸ ኣብ ዝተፈላለያ ሃገራት ዝካየድ ውድድር እዩ። ብዘይ ምቁራጽ ድማ ንኣስታት 72 ዓመታት ተኻይዱ ኣሎ። እዚ ሓደ ካብቶም ኣርባዕተ ዓበይቲ ውድድራት ቁንጅና ምዃኑ ዝንገረሉ ሚስ ዩኒቨርስ፣ ሎም ዓመት መበል 73 ግዜ ውድድሩ ኣብ ሃገር ሜክሲኮ ከእንግድ እዩ። ኣብዚ ካብ 120 ሃገራት ዝመጻ ተወዳደርቲ ዝሳተፍኦ ውድድር ድማ ኤርትራ ብሓንቲ ጓል ኣንስተይቲ ተወኪላ ከም ትሳተፍ ተገሊጹ ኣሎ። ብተወሳኺ ከም ቤላሩስ፣ ጊኒ፣ ማካው፣ ሞልዳቮ፣ ስዑድ ዓረብ፣ ኡዝበኪስታን፣ ኣርሜንያ፣ ኣውስትራልያን ካልኦትን ከም ዝሳተፉ እውን ተሓቢሩ ኣሎ። እዚ ብውልቀ ሰብ ዝጀመረ ሓሳብ ወይዘሪት ዓለም ኣብዚ ግዜ እዚ ካብቶም ዝዓበዩ ፌስቲቫላት ዓለምና እናኾነ ክመጽእ ንዕዘቦ ኣለና። ዝተፈላለዩ ኣህዛብ ድማ ነናቶም ትሕዝቶ ስነ ጥበብ ዘቕርብሉ ዘለዉ ኣጋጣሚ ኮይኑ ንረኽቦ። እሞ ወይዘሪት ዓለም ኣብ ጽባቐ ደቂ ኣንስትዮ ከምቲ ዝበሃል ቅድሚ ሓደ ክፍለ ዘበን ኣብ ኤውሮጳ ድዩ ጀሚሩ? ወይስ ኣብ ባህልታት ካልኦት ኣህዛብ ዝነበረ ኮይኑ ንሳቶም ድማ ድሒሮም እዮም ጀሚሮሞ? ዓባይ ብሪጣንያኸ እዚ ናተይ እትብሎ ልምዲ ወይዘሪት ዓለም ኣብ ኣፍሪቃን ኤስያን ባዕላ ኣብተን ኣብ ትሕቲ ግዝኣታ ዝነበራ ሃገራት ከም ዘርዓመቶ እያ ትዛረብ። እዚ ግን ባህላዊ ዝምታ ዶ ኣይኮነን? ጥንታዊ ፈስቲቫል ወይዘሪት ጽባቐ፣ ኤርትራውያን እቶም ቀዳሞት ፈስቲቫል ምምራጽ ወይዘሪት ጽባቐ ማለት ወለት ዔዶ ዝነበረና ምዃንና መጎተና ብጭብጥታት ነሰንዮ ስለ ዘለና ኣብ ዓለም ተቐባልነት እንዳረኸበ ይመጽእ ኣሎ። ኣብ ከባቢ ኣፍዓበት ወለት ዔዶ ዝበሃል ውሩይ ፈስቲቫል ቀዳሞት ተቐማጦ ብሄረ ትግረ ናይቲ ከባቢ ከም ዝነበረ ይዝንቶ። እዚ ድማ ቅድሚ ኣማኢት ዓመታት ዝዝውተር ዝነበረ ልምዲ ብምዃኑ ተቐማጦ ኣፍዓበትን ከባቢኣን ክሳብ ሎሚ ዘዘንትውዎ ታሪኽ እዩ። ወለት ዔዶ ብትርጉም ክረአ እንከሎ፣ ወለት ማለት ጓል ኣንስተይቲ ክኸውን ከሎ፣ ዔዶ ኸኣ ናይ ከብቲ ወይ ኣባጊዕ ቆርበት ኮይኑ መንጸፍ ዝኸውን ለማጽ ኣጎዛ ማለት እዩ። ልስሉስ ቆርበት ወይ ከኣ ጨጓር ክኸውን ይኽእል። ስለዚ ወለት ዔዶ ብቋንቋ ትግራይት እታ ጽብቕቲ ወይዘሪት ምስ ተመርጸት ዝወሃባ ሽመት ወራሲት መንበር ወይ ኣደ ዘውዲ ይትርጎም። ካልእ ትርጉም ወለት ዔዶ ኸኣ ኣብ ሓቒቕ ማይ እትሕምብስ ንእሽተይ ጸላም ፍጥረት ኮይና፣ ፈጣን፣ ለማጽ፣ ጽርይቲ፣ ስቱኽ ስቱኽ እናበለት ከም ጃልባ ኣብ ልዕሊ ማይ እትንቀሳቐስ ክትተሓዝ ዘይትኽእል ኣደናቒት ናይ ማይ ፍጥርቲ እያ። በዚ ኮይኑ በቲ ወለት ዔዶ ነቲ ጽባቐ ጓል ኣንስተይቲ ዝገልጽ ወናኒት እቲ ቀይሕ ምንጻፍ ማለት ሬድ ካርፔት ማለት እዩ። ፈስቲቫል ወለት ዔዶ ኣብቲ ኣእካል ናብ ቆፎኡ ዝኣትወሉ ናይ ጽጋብ ወቕቲ ማለት ቀውዒ ዝግበር ፈስቲቫል ቆናጁ ስለ ዝኾነ፣ እዚ ብሽሻይን ጽጋብን ዝፍለጥ ፍሉይ ወቕቲ ኩሎም እቶም ነበርቲ ናይቲ ከባቢ ዝተኣኻኸብሉ ኣጋጣሚ እዩ። ኩሎም ተቐማጦ ናይቲ ከባቢ ድማ ወለት ዔዶ ወይ ከኣ ቆንጆ ቆናጁ መን ወሰደት ንኽፈልጡ ብሃንቀውታ ዝጽበይዎ ዓመታዊ ናይ ምትእኽኻብ በዓል እዩ ነይሩ። ወለት ዔዶ ድማ ኣብ ከባቢ ኣፍዓበት ጥራይ ዝግበር ናይ ብሄረ ትግረ ፈስቲቫል ቆንጆ ቆናጁ ኮይኑ፣ ነዛ ወይዘሪት ንምምራጽ ድማ ካብ ክልቲኡ ጾታ ማለት ደቂ ተባዕትዮን ደቂ ኣንስትዮን ብዝተዋጸት ኮሚተ ትምረጽ። እዚ ዝኾነሉ ምኽንያት ድማ እቶም ደቂ ተባዕትዮ ንደጋዊ ጽባቐ ክመምዩ እንከለዉ፣ እተን ደቂ ኣንስትዮ ድማ ውሽጣዊ ጽባቐ እተን ተወዳደርቲ ይመዝና። እተን ኣብኡ ዝወዳደራ ወይዘራዝር ድማ ከካብ ከባቢአን ብኣከዳድና፣ ብስልማት፣ ጽባቐ ጸጉርን ቁኖን፣ ብቕርጺ ኣካላትን መልክዕን ዝኣመሰሉ መለክዒታት ዝዕቀን ኮይኑ፣ ውሕልነት፣ ልቦና፣ ትሕትናን እታ ጓል ኣንስተይቲ ድማ ዓቢ ነጥቢ ወሃቦ። ደረፍትን ገጠምትን ድማ ነቲ ፈስቲቫል ንምምዕራግ ዝከኣሎም ምድላዋት ገይሮም፣ ነተን ወይዘራዝር እናወደሱ ይገጥሙለንን ይደርፉለንን። ማዮም ዝሰተዩ ኮሚተ ካብ ደቂ ተባዕትዮን ደቂ ኣንስትዮን ተመሪጾም ድማ ነታ ናይ ሽዓ ዓመት ወለት ዔዶ ይመርጹ። ኣብ ቅድሚ ህዝቢ እውን ሽዓን ሽዓ ትእወጅ። ክሳብ እትቕጽል ዓመት ድማ ሽመት ወለት ዔዶ ንዓኣ ጥራይ ትወሃብ። ሓዳስ ዝተመርጸት ወለት ዔዶ ካብታ ቅድሚኣ ዝነበረት ወለት ዔዶ እታ ኣብ ግዜ ሳዕስዒት ኣብ ኢዳ ሒዛታ እትወዛወዝ ናይ ክብሪ በትሪ ወይ ከኣ ኼዛራን ትወርስ። በትረ ስልጣና ድማ ንዓመት መመላእታ ብዘይ ተጻይ ትብሕቶ። ሓንቲ ወለት ዔዶ ንዓኣ ብዝተፈላለየ መለክዒታት እተውድቓ ወይዘሪት እንተዘይተረኺባ፣ ንዓመታት ነቲ ማዕርግ ንበይና ክትብሕቶ ትኽእል እያ። ወለት ዔዶ ክትምረጽ እንድሕር ኮይና፣ ደቂ ተባዕትዮን ደቂ ኣንስትዮን ነተን ቆናጁ ይደርፉለን፣ ንሳተን ድማ ብሓንቲ ፍልይቲ በትሪ ማለት ኼዛራን ሒዘን ይስዕስዓን ይዞራን። እቲ ዝድረፈለን ደርፊ ድማ ብኸበሮን ክራርን ማለት መሰንቆ ዝተሰነየ እዩ። ወለት ዔዶ ለምለምታ እናበሉ ንግርማኣ ምስቲ ቀጠልያ ሕብሪ ቀውዒ እናወዳደሩ ይደርፉላን ይንእድዋን ይውድስዋን። እቶም ኣብ ፌስቲቫል ዝሳተፉ መንእሰያት ማለት ዘይተመርዓዉ ድማ ብደርፊ፣ ብግጥሚ፣ በሰዓስዓን ኣከዳድናን ስልማትን ነታ ጎርዞ ማለት ወለት ዔዶ ክምስጡ ይጽዕሩ። ካብኣቶም ዝፈተወቶ ድማ ብወግዒ ንመርዓ ክሓታ ይኽእል። ብመለክዒ ናይ ዓዲ ተመምዩ ድማ ይወሃብ ወይ እውን ይኽላእ። ከከም ዘቕረቦ ትሕዝቶ ደርፊ፣ ግጥሚ፣ ስልማት፣ ልቦና፣ ብዝሒ ጥሪቱን ወዘተን ይምዘን። ንወለት ዔዶ ክምርዖ ዝመጸ ወዲ ዝኸበረ ገዝሚ ክኸፍል ይሕተት። ምኽንያቱ ወለት ዔዶ ኮይና እትምረጽ ጓል ኣንስተይቲ ካብተን መዛኑኣ እታ ዝኸበረት መርዓት ንሳ እያ። ብኹሉ ቁንጅናኣ ወለት ዔዶ ኮይና ዝተመርጸት ወይዘሪት ከኣ እትለብሶ ክዳን፣ እትስለሞ ስልማትን ፍልይ ዝበለ ይኸውን። ናብ ዝተፈላለዩ ዕድመታት ኣብ እትኸደሉ እዋን ናይ ውልቃ እትስልም በዓልቲ ሞያ ኣላታ። ማንም ካልእ ሰብ ሓሊፋ ንወለት ዔዶ ክትስልም ኣይፍቀዳን እዩ። ወለት ዔዶ ብኣገባብ ኣሰዓስዓኣ እውን ትፍለ እያ። ንሳ ትስዕስዖ ሳዕስዒት እውን ናይ ረዛን ሳዕስዒት እምበር ተራ ሳዕስዒት ስለ ዘይኮነ ካብቲ ካልእ ፍልይ የብሎ። ካብ ብምሉእ መሬት ኤርትራ ድማ ፈስቲቫል ወለት ዔዶ ናይ ኣፍዓበትን ኣርባዕተ ኣብ ከባቢኣ ዝርከባ ዓድታትን ጥራይ ምዃኑ ብዙሓት ይሰማምዕሉ። ስለዚ ወለት ዔዶ ብኻልእ ውድድራት እንተዘይኮይኑ ኣብ ካልእ ቦታታት የላን። ኣብዚ ግዜ እዚ ኸ ወለት ዔዶ ከም ቀደማ ኣላ ዶ ንዝብል ሕቶ፣ ህዝቢ ከባቢታት ኣፍዓበት ከም ኩሉ ህዝቢ ኤርትራ መግዛእቲ ምስ መረሮ መሬቱ ገዲፉ ናብ ሱዳን ተሰዲዱ ነይሩ። ስለዚ ወለት ዔዶ እትስስነሉ ባይታ ኣይረኸበትን። ብዙሕ ካብ ባህልታት ኤርትራ ድማ ምስ መግዛእቲ ተባሕጒጉ ስለ ዝኸደ ዛንትኡ ጥራይ ተሪፉ ንረኽቦ። ገለ ካብቲ ዝጠፍእ ዘሎ ልምድታት ረብዓት ናይ መንእሰያት ወግዒ ኣብ ከባቢ ሃበሮ፣ ህያብ ላም ኣብ ማሰ ግጥሚ፣ ፈስቲቫል ወለት ዔዶ ንገዛእ ርእሱ፣ ብጀካ ኣብ ሃገራዊ ፈስቲቫላትና ከም ህዝባዊ በዓል ዳርጋ የለን ክንብል ንኽእል።